ሰላም ሰላም ክቡራት ተዓዘብትና፣ ኣኣብ ዘለኹሞ ሰላምን ጥዕናን ክኾነልኩም ከኣ ካብ ልበይ እንዳተመነኹ፣ ኣብ ዝተፈላለየ ኩርናዓት ዓለምና ኮይንኩም መደብና ትከታተሉ ዘለኹም ከመይ ቀኒኹም? እምበኣርከስ ሎሚ ድማ ብፍልይ ዝበለ እየ መጺአኩም ዘለኹ። ሪም ሾው ትብል ትሕዝቶ ሒዘልኩም እየ መጺአ ዘለኹ። እዛ ሪም ሾው እዚኣ ከዓኒ ዝተፈላለየ ኩርናዓት፣ ዝተፈላለየ ናይ ህይወት፣ ናይ ዘጋጠመ ነገራት፣ ዝተፈላለየ ማለት እዩ ብሕጽር ዝበለ ሒዘልኩም እየ መጺአ ዘለኹ። ሎሚ ድማ ከም ፈላሚት መደበይ ከኣ ኣብ ዞባ ጋሽ ባርካ እየ ክፍልማ። ጋሽ ባርካ፣ ኣብ ጋሽ ባርክኡ ከዓኒ ኣብታ ምጭውቲ ከተማ ባሮንቱ ማለት እዩ። ሕራይ እምበኣር ክቡራት ተዓዘብትና፣ ናይ ባሮንቱ ትርጉማ ዝፈልጣ ኣሎ ዶ ኸውን? እቶም ትፈልጥዋ መዘኻኸሪ፣ እቶም ዘይትፈልጥዋ ኸዓ መፍለጢ ኮነና ምእንታን ባሪንኩ ተባሂሉ ይጽዋዕ። ንሱ ኸዓኒ ጻዕዳ ማይ ማለት እዩ፣ ብቋንቋ ናራ እዩ። ስለዚ ክቡራት ተዓዘብትና መደብና ኣብ ጻዕዳ ማይ ኢና ክንጅምሮ። ብሩኽ ምጅማር ይግበረልና። ኣብዚ ዕዳጋ እዚ ኸዓኒ ከመይ ይመስል፣ ካብ ዝተፈላለየ ከባቢታት ዝመጽእ ሰብ፣ ዝተፈላለየ ብሄራት፣ ዝተፈላለየ ትሕዝቶን ፍርያትን ሃብትን ዘለዎ ቦታ እዩ። ስለዚ ከመይ ይመስል ዕዳጋ ናይ ጻዕዳ ማይና ኸዓ ክንፍትሾ ኢና እሞ ንኺድ ዶ? ዲያሞ በሉ። ኣራይ መጀመርታ ሙሉእ ሽምካ ከተላልየና። ስመይ ኤርሚያስ መድሃኔ ይበሃል። ተቐማጣይ ባሮንቱ፣ ከባቢ ሰላም ማለት። ዞባ ሰላም። ዞባ ሰላም። ኦ፣ ጽቡቕ፣ ጽቡቕ። ከመይ ኣሎ እዚ ዕዳጋ? ዕዳጋ ብጣዕሚ ጽቡቕ እዩ። በቃ ካብ ተፈላለየ ቦታ ብዙሕ ህዝቢ ስለ ዘሎ፣ ዝተፈላለየ ንብረት ሒዝካሲ ወላ ሓንቲ ክትሰርሕ ትኽእል ኢኻ። በቃ ብዓቕምኻ። ከም ዝሪኣ ዘለኹ ንእሽተይ ቤት ሙዚቃ እያ። እዎ፣ ንእሽተይ ቤት ሙዚቃ። እዚ ዘሎ። ወላ እንዳ ብዝተፈላለየ ድዩ ዝመጽእ? እዎ፣ ኮስሞቲክስ። ብዝተፈላለየ ዝመጽእ። ሕጂ ገሊኡ በስመራ ይመጸና፣ ገሊኡ ብሱዳን ይመጸና። ሕጂ እዚ ኮስሞቲክስ ብምሉኡ በስመራ ኢና ነምጽኦ ንሕና። እቲ ካልእ ግን ብሱዳን ዝመጽእ ኣለዉ። ብሱዳን ሒዞሞ ዝመጹ ሰባት ኣለዉ። በቃ ካብኦም እንዳወሰድና ግምታት ገለ ነጻሪ ማለት እዩ። ኦ፣ ጽቡቕ። እሞ ከተማ ባረንቱ ብሓፈሻ ኸዓ ዞባና ጋሽ ባርካ ኸዓ ኣዝዩ ሃብታም። ብልክዕ። ዝተፈላለየ ብሄራት ኣሎ። ሕጂ ኣብዚ ኮይንካ ዕዳጋ ከዓኒ ምስ ዝተፈላለየ ብሄራት ኢኻ ትራኸብ። ሕጂ እቲ ቋንቋ ከመይ ትረዳዳእ? እስኻ ከ ምልከታ ኣለካ ድዩ እቲ ቋንቋ? ኣነ ኣብ ቋንቋ ደሓን እየ። ማለትሲ ቋንቋ ዓረብ፣ ትግረ ብጽቡቕ ይመልኽ። ትግረን ዓረብን፣ ኩናማ ይፍትን እየ፣ ናራ ይፍትን እየ፣ ትግርኛ ኸዓ ብሄረ እዩ። እወ። ጅስ ኣብ ቋንቋ ብዙሕ ጸገም የብለይን። ቋንቋ እንድሕር ዘይክኢልካ ከኣ ኣብ ከምዚ ዓይነት ዕዳጋ ክትሰርሕ ከኣ ከቢድ እዩ። ከቢድ እዩ። ተሰማዕካ ነጸኒሐ ነዞም ክመጹ ዝጸንሑ ዓማዊልና ጽቡቕ ጌርካ ኢኻ ብቋንቋ ክትረድኦም ጸኒሕካ። ኩናማ እዮም ተዘይተጋግየ ክዛረቡ እወ፣ ጸኒሖም። ኩናማ እዮም። ኣነ ሕጂ ኩናማ እኮ ንፉዕ ተዛራባይ ኣይኮንኩን፣ ግን ነታ ዕዳጋ እየ ትኾነኒሲ ዓቕመይ ኣለኒ ማለት እዩ። ሃፍቲ ናይ ዞባና ንሱ እዩ። ዝተፈላለየ ብሄራትና ምሳና ብሓንሳእ ስለ ዝኾነ ተሓቒፍካ ስለ ትነብር፣ እቲ ብሄራት ከዓኒ ማዕረ ማዕሪኡ እንዳወረስካ ኢኻ ትኸይድ። ብልክዕ፣ ብልክዕ። ቅድም ናይዚ ከባቢ ጥራሕ ነይሩ። ሕጂ ግን ወላ ካብ ርሑቕ ቦታታት ዝመጹ ሰባት እውን ስለ ዘለዉና፣ ብጣዕሚ፣ ብጣዕሚ ብዙሕ ዓይነት ህዝቢ እዩ ዘሎ። ካበይ ካበይ እዮም ዝመጹ? ሕጂ ንኡስ ዞባ ባረንቱ ባዕሉ ገፊሕ እዩ። ደሓር በዚ ወላ ካብ በዓል ጎኘ ይመጹ፣ ስጋብ ካብዚ ስጋብ ካብ ኣቑርደት፣ በዚ ኬድካ ስጋብ በዓል ኮና፣ ኡጋና፣ ግምታት፣ እዚ ኩሉ ከባቢታት በቃ ናብዚ እዩ ዝመጽእ። እዚ እዩ ዓቢ ሱቕ መብዛሕትኡ ግዜ። ወላ ንእሽቶ ንእሽቶ ዕዳጋታት እኳ እንተሃለዎም ኣብቲ ቦታኦም፣ ዝበዝሐ ግን ኣብ ህዝቢ ናብዚ ዓዲ እዩ ዝመጽእ ማለት እዩ። ሕጂ ካብ ብዙሕ ቦታ ስለ ዝመጽእ ብዙሕ ዓይነት ሰብ እዩ። ከምቲ ብዝሒ ዘለዎ ከኣ ዓቕምኻ ኣህሊኽካ ትውዕለሉ ቦታ እዩ፣ ደሓን እዩ። ኦ፣ ጽቡቕ፣ ኣዝዩ ጽቡቕ ነገር እዩ። እሞ ህዝቢ ባረንቱ ከ ብኸመይ እዩ ዝናበር? ህዝቢ ባረንቱ መብዛሕትኡ ግዜ ብዕዳጋ ምስራሕ እዩ ዝናበር። ኩልና ህዝቢ ባረንቱ ዳርጋ ክበሃል ይኽእል እዩ፣ ዕዳጋ ዘይወፅእ ሰብስ የብልናን ማለት እዩ። ኣብ ካልእ ዕዳጋታት ንኸይድ ኢና። ኣብዚ ዓዲ ዘሎ ዕዳጋ፣ በዚ ግዜ ኣብዚ ዓዲ ዘሎ ዕዳጋ ከዓ ኣብዚ ዓዲ ንሰርሕ ማለት እዩ። ወላ ኣብ እንዳ ኣውቶቡስ ተኸይድካ እውን ናይ ምሸት ኣብኡ ድሕሪ ሰዓት 6 ፈሪሾም ዝሰርሑ እውን ኣለዉ። ኣለዉ፣ እወ። እወ። ሕጂ መብዛሕትኡ ግዜ እቲ ህዝቢ በቃ ኣብቲ ንእሽተይ ቢዝነስ ዝተመርኮሰ ናብራ እዩ ዘለዎ በቃ። ልክዕ፣ ስለዚ ነብሲ ወከፍ ሰብ። ዓዲ ቢዝነስ ኢኻ ኣብ ዓቢ። ብልክዕ፣ ብልክዕ። ጽቡቕ እሞ፣ ኣሜን፣ ጽቡቕ መዓልቲ ኸዓ። ቴንክ ዩ፣ ቴንክ ዩ። መርሓባ፣ መርሓባ፣ መርሓባ። ሓራይ መጀመርታ ሙሉእ ሽምኪ ከተላልየና። ሽመይ መቀረሽ በርሀ ይበሃል። ኦ፣ ጥዕምቲ ሽም። ከመይ ኣሎ እዚ ሃዋህው ናይ ዕዳጋ ናይ ከተማ ባረንቱ? ደሓን እዩ፣ ኣምላኽ መስገን ደሓን እዩ። መዓስ መዓስ እዩ ዝውዕል ዕዳጋ? ሓሙስ፣ ቀዳም ይውዕል። ኦ፣ ጽቡቕ። እሞኒ ብዝተፈላለየ ከባቢታት እዩ ዝመጽእ ሰብ ናብዚ ዕዳጋ። እወ። ሕጂ ካበይ ካበይ እዩ ዝመጽእ? እቲ ዓዲ ብንጹር ማእንታን ክንፈልጦ ካበይ ካበይ እዩ? እዚ ደኣ እሞ ኣሸሺ፣ ዳሴ፣ ካብ ኩሉ ዝተፈላለየ እዩ ዝመጽእ ዕዳጋ እዚ። ዝተፈላለየ ትሕዝቶ ሒዙ ኸዓ ይመጽእ ማለት እዩ። እወ፣ ዝተፈላለየ። ንስኻ ኣብዚኣ ምጭውቲ ድኳን ኣላ ኣብዚኣ እሞ ከመይ ኣሎ ዕዳጋ? ዕዳጋ ደሓን እዩ፣ ኣምላኽ መስገን። ከመይ እሞ ንስኺ ትገልጽዮ ባረንቱ ኩሉ እስከ ብሓፈሻ? ኣይ፣ ኣነ እኳ ብወገነይ ዋላ ሓንቲ ድግለጽ የብለይን፣ ጽቡቕ ኣምላኽ መስገን እየ ድብል። እዋ፣ ጽቡቕ። እሞ ሃሩር ከ እዚ ጸሓይ ሕጂ ክሊማ ትርኢ ኣለኻ፣ ጽቡቕ እዩ ዘሎ። ሕጂ ወቕቱ ከመይ ኣሎ? እዋ፣ ወቕቱ ዳ ሕጂ ዳ እንዳበርትዐ ይኸይድ ኣሎ። ሙቐት እንዳመጸት እያ። እዋ። እሞ መወዳእታ ተሕልፍዮ መልእኽቲ ወይ ሰላም ዮሃና ክትብልዮ ትደሊ? ሙሉእ ሰላም ከኣ ይግበረልና ንሙሉእ የቐንየልና። ንዓ ሕንሽሽ ክንመጽእ ኢና። ሕራይ። ቴንክ ዩ በሊ። የቐንየልና። ሕራይ። ሕራይ። ይበል ትሕዝቶ እዩ ዘለዎ። ከመይ ኣሎ ዕዳጋ እዚ ሃዋህው? ብቐድሞ መጀመርታ ብሽም ዶ ክንጅምር? ሽም እያ ተቐዳመይቲ። መን ክብል ሽም? ንግስቲ ትበሃል። ኦ፣ ጽቡቕ ንግስቲ። ከመይ ኣሎ እዚ ዕዳጋ? ዕዳጋ ደሓን። እቲ ዕዳጋ ጽቡቕ ኣሎ ማለት ሕጂ። ሕጂ ደሓን። ሕጂ ወቕቲ ኣለዎ ድዩ ዝሓስረሉ ዝኸብረሉ? ከመይ እዩ ግዜ? ሕጂ ብኸመይ ትፈልጥዎ? ብኸመይ ንፈልጦ ዶ? ኣብ ግዜ ኣውደ ዓመት ክኸውን ከሎ ንኣብነት ጽቡቕ ትነጥፍ። ኦኬ። ከም ታሽሙ መጠን ማለት እምበር ኣብ ካልእ ግዜ ድቁስ እዩ። ሕጂ ወቕቲ ኣለዎ ኩሉ ግዜ። እቲ ወቕቲ ክብለኪ ከለኹ ኣብ ግዜ ዒድ ዝኸይድ ዝሃልከልካን ዘይሃልከልካ ፍሉጥ ኣሎ። ሕጂ ግዜ ዒድ ክሃልከል ኢልካ ብዙሕ ነገር ኢኻ ተምጽእ። ብዝተፈላለየ ቦታ እዩ ዝመጽእ ሰብ። ካብ ዝተፈላለየ ዓዲ መጺኡ ኣብዚ ናብርኡ ዝመርሕ። ስለዚ ካበይ ካበይ ዓዲ ዝመጽእ? ሕጂ ንዓኺ፣ እስኺ ሕጂ ካበይ ክትመጺ ኢኺ? ኣነ ካብ ባረንቲ እየ። ኣብዚ ውሽጢ ባረንቲ ኢኺ? እወ፣ ግን ካልእ ካብዚ፣ ካብ ኩሉ ካብ ሽዱሽተ ዞባታት ኤርትራ ኣብዚ መጺኡ እዩ ዝግልገል። እወ። ኣብዚ ዕዳጋ እዚ መጺኡ ይነጥፍ፣ ድራር ዕለቱ ከዓ ብመጠኑ ከማይ የእቱ ማለት እዩ። ሕጂ ብዝተፈላለየ ከባቢታት ይመጹ እዮም ኢሎምና፣ በዓል ሻምብቆ በለ። ሕጂ ከይነጉድሎ ምእንታን ካበይ ካበይ ዓዲ እዮም ባዕልኺ ክትነግርና? እቶም ድመጹ ካብ ሃይኮታ መጹ፣ ካብ ጎኘ መጹ፣ ካብ ሞጎሎ፣ ካብዚ ከባቢታት ካብ 16 ዞባታት ኣለዋ ኣብዚኣ ንእሽተይ ንኡስ ዞባታት። ንኡስ ዞባ፣ እወ። ካብ 16 ንኡስ ዞባታት መጻ ኣብዚ። ስለምንታይ? ነዚ ዕዳጋ እዚ ንኸካይዳ ማለት እዩ። እወ፣ ጽቡቕ። ዝተፈላለየ ትሕዝቶ ሒዞም እዮም ከዓ ዝመጹ። እወ፣ ዝተፈላለየ። ስለዚ ሃፍታም ዕዳጋ እያ። ሃፍታም ዕዳጋ እያ ባረንቱ። ካብ ዝተፈላለየ ሲ ዓንጊልካ ኢኻ ትነብር። ብጣዕሚ፣ ብጣዕሚ ሃፍታም ዕዳጋ። እወ፣ ህዝቢ ናይ ባረንቱ ኸ ብምንታይ ይናበር ዝበዝሐ ግዜ? ህዝቢ ባረንቱ ብኸምዚ እዩ ዝናበር፣ ብኸምዚ ዕዳጋ እዚ፣ በዚ ዕዳጋ እዚ ናይ ክዳውንቲ ብዓይነቱ፣ እዚ ቡነ ሽኮር፣ ኩዳር፣ ኩሉ ወዘተ ዓይነት ጫማ ኣሎ፣ ካልእ ኣሎ። ዝኾነ ሰብ እዚኣስ ሃብታም ዞባ እያ እዚኣ ብሓጻሩ። ኦ፣ ጽቡቕ። እሞ ጽቡቕ እንጉደት እዩ ዘለና። እወ፣ ጽቡቕ እንጉደት። ንዓኹም ሒዝና ጽቡቕ እንጉደት። እወ፣ ንሕና እባ ንዓኹም ሒዝና። ጋሽ ባርካ ሲ? ንስኹም ከኣ ኣይትረስዑና። ጋሽ ባርካ መሶብ ናይ ኤርትራ ብምዃና መጠን ክትርስዑና ኣይግባኣኩም። እወ፣ ከምኡ ኢልና እንዲና መጺና ዘለና። ሎሚ ንመጀመርታ ግዜ ምምጻእኩም ግን የቐንየልና። ክንቅጽላ ኢና ኸኣ። ቀጽልዋ። ክቡራት ተዓዘብትና ርኢኹማ? ክንቅጽላ ኢና። ዘሎ ኮመንት ከዓ ክትቡና ትኽእሉ ኢኹም። መጺና ዝደለኹሞ ነገር ከዓ ክንቀርበልኩም ከዓ ፈቃደኛታት ኢና። እሞ መወዳእታ ትሕልፍዮ መልእኽቲ ወይ ዕዳጋ ከም ዝኾነ ኣሎ ወይ ባሮንቲ ከም ዝኾነ ኣሎ ትብልዮ፣ ኣብኡ ከለኻ ዮሃና ትብልዮ ኢኻ። ኣይ፣ ዕዳጋ ባረንቱ ዳ እንታይ እሞ? ዕዳጋ ባረንቱ ንሕና ከምዚ ኢሉ ክቕጽል ከሎ፣ እቲ ማንም ድኻ ተደራ ዝሓድስ ዓዲ ስለ ዝኾነት፣ እዚኣ ዕዳጋ እዚኣ ከምዚ ኢላ ክትቅጽለልና ንሕና ንደሊ ማለት እዩ። ኣብዚ ዘሎ ከዓ ኩሉ ካባይ ጀሚርካ ብጽፍሩ ዝነብር ህዝቢ እዩ። ካብ ዝኾነ ይኹን ነገርሲ ተጸባይነት የብሉን። ብጽፍሩ ነይሩ እዩ ዝኸይድ። ሕራይ፣ መጀመርታ ሙሉእ ሽምኪ ከላሊና። ማማ ዓዱም። ማማ ዓዱም። ዓዱም። ብሄረ? ኩናማ። ብሄረ ኩናማ። ኦ፣ ጽቡቕ። ከመይ ኣሎ ዕዳጋ? እወ፣ ዕዳጋ ፋሻ፣ ዕዳጋ ፋሻ፣ ማኮስኪ ባረንቱ ዕዳጋ ፋሻ፣ ሰላም ፋሻ፣ መኮስከ መሰናጎምከ። ጽቡቕ። እሞ እዚ ዕዳጋና ዝበዝሐ ግዜ ሓሙስን ቀዳምን እዩ ዝካየድ። ሕጂ ካብ ዝተፈላለየ እዩ ከዓ ዝመጽእ። እቲ ትሕዝቶ ኸ ከመይ እዩ? ዕዳጋ እዚ ሓሙስ ወን ቀዳም፣ ዕዳጋ ሓሙስ ጽቡቕ እዩ። ሓሙስ እያ እታ ጽብቕቲ ዕዳጋ ማለት እዩ። ጽቡቕ ዕዳጋ ሓሙስ እዩ። ሕጂ ኣለና። እንታይ ክብለ ሕጂ? ጽቡቕ። እሞ እዚ ሓፈሻዊ ብዛዕባ እዚ ዕዳጋ ወይ ህዝቢ ናይ ከተማ ባረንቱ ብኸመይ ይናበር ወይ ከዓ ከመይ ኣሎ እቲ ኣነባብራ ትብል? ናበሪ እዚ ፋሻ ኩናማ ኣጋራ በረንኪ ኩሎመ ኣርተ ፎስያ ኣዳጋ ፋሻ። ላኪን ኣዳጌና ኖትጎስማ በረንኪ ኩሎም ኩናሜ ድያ። ኩናሜ ሻቤ ኩናሜ ኡሎያ ኣዳግያ ፋሻ። ኢሜ ኡሎ ምክሽያ ኣዳግያ ነፈሱኒ። ኦኩደና መኩስ። ጽቡቕ፣ ጽቡቕ። እሞ ሓሲሩልና ኣሎ ድዩ ክንሽምት? ሕሱር እዩ ዘሎ። ዕዳጋ ክንሽምት። ክንገዝእሲ ሕሱር ድዩ ዘሎ? ከመይ ሓሲሩልና ኣሎ? ሕሱር ኣይኮነን፣ ሕሱር ኣይኮነን። ኣለብየ ጠጊማ። ኣለብየ ጠጊማ። ኣዳጋ ሌባ ጠጊማ። ሽኩራ፣ ሊላ፣ ቡና፣ ኣለብየ ጠጊማ። ኣዮ ኩማን ሕሱር ኣይኮነን። ኦኬ፣ በብግዚኡ እዩ ይሓስር ይኸብር ማለት እዩ። ጽቡቕ። እሞ መወዳእታ፣ ዒድ እዩ ኸዓ ጽባሕ። ርሑስ ዒድ ይግበረልኩም። ኣሜን። ከመይ እዳለወ ኣለኽን ዒድ? ዒድና ጽባሕ እዩ። ሓሙስ ምሽ? ጽባሕ ዓርቢ። ጅምዓት። ጅምዓት። ጅምዓት ኣዳጋና እዩ። ጽቡቕ። ጅምዓት ዒድና እዩ። ጽቡቕ። ጽቡቕ። ኣብ መወዳእታ እሞ ትብልዮ ወይ ሰላም ትብልዮ ወይ ዮሃና ክትብልዮ ትደሊ? ኸላስ፣ ኣዳጋ እዚያ ኢሻ መጋላ ኢሻላ ቡቢንግሲ ኣከዶ ክሻ። ኤሜሲና፣ ኤሜሲና፣ ኣከዶ ክሻ ካሶ። ፋሽ ክሻ ካሶ፣ ሰላም ክሻ ካሶ። ኢሻ መጋላ ካኩሌ፣ ኤሜቴ፣ ኣሜቴ። ኣኒና በሊ፣ ሽክረን። ሽክረን። ኣራይ። ክቡራት ተዓዘብትና፣ መደብና ከመይ ኣሎ? ዕዳጋና ኸ ከመይ ኣሎ? ፈቲኹሞ ዶ? ከም እትሪእዎ ዘለኹም ብዙሕ ትሕዝቶን ኣዝዩ ብዙሕ ፍርያትን እዩ ዘለዎ። ስለዚ በርቢርካ እኳ ኣይውዳእን እዩ፣ ግን ገለ ብኸፊል እስከ እዚ ይኸውን እዩ ዝበልናዮ ትሕዝቶ ኢና ናባኹም ነብሎ ዘለና። ስለዚ ክቡራት ተዓዘብትና፣ ስጋብ መፈጸምታ መደበይ ምሳይ ሓቢርኩም ክትጸንሑ ኸዓ ብኽብሪ እንዳዓደምኩ እየ። ሪም ሾው ይኹን ምርጫኹም። ሕጂ ኸዓኒ እዛ ጸሓይ ከም ትሪእዋ ዘለኹም ቁሩብ ጽልል ኢላ ኣላ። ዕድልና ጸቢቕና ኣሎ። እሱ ጥራይ ዘይኮነ ኸዓ ናይ ዝኾለል ክንብሎ ጸናሕና። ኣብዛ ጎነይ ከዓ ናይ ባህላዊ መስተ ይርኢ ኣለኹ። ዳይጋ፣ ኣይፋ፣ ዝተፈላለየ ማለት እዩ። ስለዚ ከመይ ጥልል ዶ ንበል? ንኺድ ምሽ? ንዕና ይበሉ። ሰብ ቤት ሰላም ሓንዶ? ክቡራት ተዓዘብትና፣ ከም እትሪእዎ ዘለኹም ኣብዛ ምቅርቲ ጽላል እየ ዘለኹ። ዝተፈላለየ ባህላዊ መስተ እዩ ዘሎ። እንታይ እንታይ ኢና ኣሎ ከዓ ደሓን ንፈልጦ ኢና። ጋሽ ባርካ መጀመርታ ብማያ ትእንገድ። እንታይ እንታይ እዩ ዘሎ ሕጂ? እንታይ ክሰቲ? ስዋ ዳጋ ኣለክ። ካልእ ከ? ዳጋ ጥራሕ ዘሎ። ዳጋ ጥራይ ዘሎ። ብቁልቲ ከም ዘሎ እውን ሰሚዐ። ብቁልቲ ከ ኣሎ። ኣሎ እዩ? እሞ እንታይ ዳጋ ርሕሸኒ ቅድም? ዳጋ ሕሸኒ። በቃ ዳጋ በለ ምጽለይ። ያኔ ሌብል እንታይ ሽማ እዚኣ? እዚኣ ሸከና። ሸከና ትበሃል። ሕጂ ብምልክሊክ ክሰቲ ትኽእል ዲኻ ወላ ግድን በዚኣ ኢኻ ትሰቲ? ሸከና። ብምልክሊክ እውን ክትሰቲ ትኽእል ኢኻ። ብምልክሊክ እውን ክትሰቲ ኢኻ። እሞ እንተ ኮፍ ኢልክና ከይዕለልክኒ በይነይ ኣብዚኣ ክሰቲ? ኮፍ ኢልክ ትዕልልኒ ኢኹም ሾ? ኮፍ ኢልክ ዕልልኒ፣ ንዓይ ወላ ደስ ክብለኒ። እስከ ክጥዕማ እየ። ጥዕምቲ ድዩ? ብጣዕሚ ጥዕምቲ። ሕጂ ብምንታይ ይስራሕ እዚ? ብእኽሊ። ኣሰራርሕኡ ኸ ክንደይ ግዜ ይወስደልካ ኩሉ? ደሓን ይወስደልካኒ። ደሓን እዩ? ክልተ መዓልቲ ጥራሕ ይወስደልካኒ። እቲ ኣልኮ ማለት እዩ። ኩሉ እቲ ከምቲ ስዋ ዝግበር ናይ ባህላዊ ትግርኛ፣ ኩሉ ጌሶ፣ ኩሉ ድዩ ዝግበር? ኣይኮነን። ብቕሊ እዩ ዘለዎ። ብቕሊ ጌሶ ጥራይ? ኣይእቱን እዩ። ብቕሊ ጥራይ እዩ ዝኣቱ። ኦ፣ እሞ ኣይሰክርን እዩ ማለት እዩ። ደሓን እዩ። እዛ ፀሓይ ክዘርኣ ግደፍ እዩ። እሞ ኣይፋ ኸ? ኣይፋ ክንብል ተኾይና እንታይ ፍልልያት ኣለዋ ካብ ዳጋ? ኣይፋን ዳጋን ኩሉ ሓደ እዩ። እንታይ ደኣ ኣፈላላይ? እቲ ዳጋ ግን ዳጋ ዝብልዎስ ሓፍስ እያ፣ ከምዚኣ ሕፍስ ዝበለት እያ። ዳጋ። እዚኣ ሕጂ እንታይ እያ? ኣይፋ እያ እዚኣ። ኣይፋ እያ። ዳጋ ኢልኪ ደናጊርክኒ ነይርኪ። ኩሉ ሓደ ከማይ ሓደ። እዮም ዝብልዋ። ዳጋ እዮም ዝብልዋ ንዓ። ግን ኣዝዩ እዩ ጥዑም ብጣዕሚ። እሞ እንዳብዚኣ ክውዕል ሕጂ ነዚኣ ጥዒመ ዳ። በቃ፣ ተቐበልኒ ኢኺ። ጸገም እቲ የብልካን። ብቁልቲ ኸ ብምንታይ እንታይ ጌርካ ኢኻ ትሰርሖ? ብቁልቲ ዳ በርበረ ዓድሪ ኣለዎ፣ ጻዕዳ ሽጉርቲ፣ በርበረን ብኸመይ ኢኺ ትሰርሕያ ማለት እዩ? በይና ተቐሚማ እታ በርበረ ጻዕዳ ሽጉርቲ ትጸንሕ ማለት እዩ። ኩላ ብሓንሳብ እያ። ኦ። ተቐሚማ እያ ትጸንሕ። የቐንየልና በሊ፣ ኣዝየ ዘመስግነኪ። ሽም መን ከ? ሽም ከዓ ከይነገርክኒ። ሽመይ ሰለማዊት እየ። ጽቡቕ ሌላ ሰለማዊት፣ ብሄረ ኩናማ። ኦ፣ ኩናማ እየ። ቴንክ ዩ። የቐንየለይ። እዚኣ ከይወዳእኩ ኣይወጽን እየ። ብኩናማ ጌርክ ደኣ እሞ ሓንቲ ነይተዕልልኒ። እንታይ ከዕልለኪ ዝኾነ ብኩናማ? ከመይ ኣሎ እዚ ሃዋህው ናይ እዚ ዕዳጋ ከመይ ኣሎ? ብብሄረ ኩናማ ጌርኪ። ፋይሻ፣ ኣዳጋ እንዲ ፋይሻ። ሱሉም ክሻ ኬሶ። ኣሰነይ ናስካ ኮማሰና። በቃ፣ ከምዚ እዩ ዘርብ። ውልዕ። ቴንክ ዩ፣ ዳሕና። እዚኣ እውን እኽልቲ እያ። የቐንየለይ። እሞ ንዓኺ ዶ ክእዘልኪ ደኣ ሓንቲ? በቃ፣ ኣነስ ምሳኺ ስለ ዘሎ ዓጊብኪ ኢኺ። ዓጊበ። ሽክረን በሊ፣ ሽክረን። ዋይ ክቡራት ተዓዘብትና፣ ትሓልፈኩም ኣላ። ደቂ ባረንቱ እዚ ዝመስል ባህላዊ መስተ ይሓልፈኩም ኣሎ። እቶም ኣብ ዝተፈላለየ ኩርናዓት ዓለምና ኮይንኩም ከኣኒ እዚኣ ናፊቕኩማ ዘለኹም ከኣ ንቐደም በሉ እንዳበልኩ እየ። ጸገም የብሉን። ሼር ገይረ ናባኹም ከም ትበጽሕ ክገብራ እየ። ስለዚ ዳርጋ ሰተኹም ናይ ኩልኹም ወኪለ ዝሰቲ ኣለኹ። ኣዝዩ ጥዑም፣ ብጸሓይ ጸኒሕካ ዘጥልለካ፣ ልብኻ ምልስ ዘብል ዝሑል ዘየስክር ባህላዊ መስተ ናይ ብሄረ ኩናማ እዩ። ከምዚ ክትገልጸልና ጽንሐት ሓፍተይ ከኣ ኣይፋ ዳጋ ዝተፈላለየ ኣሎ። ንቐደም በሉ ኣብዚኣ ሓንሳእ ክነጽልልና ናብ ካልእ መደብና ከኣ ንከይድና። ሓራይ ዶ? እሞ ክቡራት ተዓዘብትና፣ ድሮ ብቁልትና መጺኣ ኣላ። ከም ትሪእዎ ዘለኹም ብኣዋዘ ብውሕሉል ኣቃውማ ኣገባብ ተዳልያ ዘላ እያ። ንቐደም በሉ፣ ከምቲ ክትገልጸና ጽንሐት ከኣ ብዝተፈላለየ ጻዕዳ ሽጉርቲ ብኹሉ እዩ ተሰሪሑ። ስለዚ ክቡራት ተዓዘብትና፣ ኣዝዩ ጥቕሚ እውን ኣለዋ። ጥቕማ እውን ትፈልጥዋ ኢኹም። ንቐደም በሉ እንዳበልኩ እየ። ጥዑም። ክቡራት ተዓዘብትና፣ ከም ዝረኣኹሞ ብጽቡቕ ኢና ጀሚርና፣ ቁሩብ ጥልል ኢልና ናይ ጸሓይ። ሕጂ ግን ናይ ነገር ጋሽ ባርካ ከይተርፍ ድሮ ጸሓይ ከማን ኣሎ ክትብለና ኣላ፣ ከም ትሪእዎ ዘለኹም። ይበል ሽሻይ ዘሎ እዚ ኩሉ ዕዳጋ ከኣኒ ከም ትሪእዎ ዘለኹም፣ ዝተፈላለየ ብዙሕ ጽባቐ ዘሎ ፍርናሽ ኣሎ። ዓራት ከኣ ብካዎ ዝተሰርሐ እዩ። እዚ ገመድ ማለት እዩ፣ ብካዎ እዩ ዝበሃል። እዚ ሓጺን ከኣ ንፈልጦ ኢና ኩልና። ስለዚ ከም ትሪእዎ ዘለኹም ዝተፈላለየ ትሕዝቶ ኣሎ። ናይ ናብራ፣ ናይ ህይወት ዝበሃል ብምሉእ ኣብዚ ኣሎ። ድስትታት፣ ጎማታት፣ ናውቲ እውን ዝተፈላለየ ማለት እዩ። ብየማነይ ከኣኒ ብዚ ጸሓይ ጸኒሕካ፣ ዕንግል ኢልካ ልብኻ ኣውዲእካ ጥልል ትብለሉ ከኣ ዝተፈላለየ ናይ ባህላዊ መስተ፣ ናይ ዝተፈላለየ፣ ናይ ብሄረ ኩናማ ኣሎ ማለት እዩ። እዚ ከም ትሪእዎ ዘለኹም እዚ መሸጣ ኣዝዩ ጽቡቕ እዩ ዘሎ፣ ኣዝዩ ደስ ዘብል እዩ። ዜርካ ኣይትውድኦን ኢኻ። ግን ክቡራት ተዓዘብትና ብከፊል እስከ ከምዚ ዶ ይኸውን ወይ ከዓ እዚ ዕዳጋና ኢልና ከነላልየኩም ኢና ናባኹም ኣምፂናዮ ዘለና። ከም ትሪእዎ ዘለኹም በዚ ከዓኒ ዝተፈላለየ ናይ መመላኻኽዒ እውን ኣለና። መተራኸሲ ኩሉ ሎሽናት ናይ ዝተፈላለየ ብሄራትና ናይ ናራ፣ ኩናማ፣ ትግረ፣ ብዳዌት ብከፊል ድማ ሳሆ ዝቕመጠላ ከተማ ባረንቱ ኢና ዘለና። ስለዚ ንዕኡ ዝውክል ዝተፈላለየ ዕንቁታት መሳርሒታት እውን ኣለዉ። ኣብ ውሽጢ ኣቲና ከመይ ይመስል እንታይ ይመስል ከዓ ክንሪኦ ኢና ክቡራት ተዓዘብትና። እንዲያሞ ደሞ ራእየ በል። ራእይ እምበኣር ከም ትሪእዎ ዘለኹም ከዓኒ ናይ ከምዚ ክነግረኩም ዝፀንሐኩ ዝተፈላለየ ብሄራትና ዝተፈላለየ ንዕኡ ዝውክል ዕንቁታት ኣሎ ኣብዚ እሞ ከመይ ይመስል ከዓ ክንሪኦ ኢና። ከመይ ውዒልኩም? ደሓን ዶ? ጥዑም ጨና እዩ ዝመስል ዘሎ። መጀመርታ ሙሉእ ሽምካ ተላልየና። ሓምዛ መሓመድ እድሪስ። ጽቡቕ ሓምዛ ሓወይ። እሞ ከመይ ኣሎ ዕዳጋ? ዕዳጋ ጽቡቕ ኣሎ። ዝተፈላለየ ዓይነት ፍርያት ኢኹም ሒዝኩም መጺኹም ዘለኹም እሞ ከመይ ኣሎ? ጽቡቕ ኣሎ። እቲ ድሌቱ ሰብ ዝመጽእ ይገዝእ። ድሌቱ ሰብ ቀዋይሽ፣ መናጅር፣ እዚ ናይ እዝኒ፣ ጨናመና፣ ኩሉ ገዝእ ይመጸና ኣብዚ። ጽቡቕ። ብምንታይ እዩ ዝመጽእ? እዚ ብተሰነይ ዝመጸና፣ ብኣስመራ ከዓ ዝመጽእ ኣሎ። ጽቡቕ፣ ጽቡቕ። እሞ ከመይ ኣሎ ዕዳጋ? ዕዳጋ ጽቡቕ ኣሎ። ጽቡቕ ዶ ኣሎ? ካበይ ናይ ከባቢ ኢኻ መጺኻ? ውሽጢ ባረንቱ ዲኻ ወላስ ካበይ? እወ፣ ኣነ በዚ ኣብ ባረንቱ እየ ዘለኹ። ኣብ ባረንቱ እየ ዘለኹ። ካብ ዝተፈላለየ ከባቢታት እዮም ዝመፁ ከዓ ናብዚ ዕዳጋ። ካብ ኩሉ፣ ካብ ኣቑርዳት ዝመፁ፣ ካብ ተሰነይ ዝመፁ ኣለዉ። ካብ ኩሉ ዝመፁ፣ ሒኮታ፣ ካብ ኩሉ ዝመፁ ኣለዉ። እሞ ሃፍታም ዕዳጋ እያ ዘላትና። እወ፣ ጠዋሊ። እንሻላ ብተውፊቅ። ሽክረን። ዓፍዋን፣ ዓፍዋን፣ ዓፍዋን። ኦኬ። እሞ ክቡራት ተዓዘብትና፣ ሕጂ ከዓ ከምዚ ክብለኩም ዝፀናሕኩ ናይ ዝተፈላለየ ብሄራትና ስልማት ናይ ደቂ ኣንስትዮን ናይ ደቂ ተባዕትዮን ዝተፈላለየ ኣብዚ ኣሎ። ከመይ ይመስል ከዓ ከርእየኩም እየ። ዝተፈላለየ ብሄራትና እዩ ዘሎ። ጋሽ ባርካና ሃፍታም እዩ። መሶብ ሃገርና ስለ ዝኾነ ከዓ ኩናማ፣ ናራ፣ ትግረ፣ ብዳዌት፣ ብከፊል ድማ ብሄረ ሳሆ ኣለውና። ትግርኛ ከዓ ብዓብዩ ማለት እዩ። ስለዚ ኩሉ ሓቒፋ ዘላ ብሄርና ከዓ እዚ ኣብዚ ዘሎ እንታይ ይመስል ከዓ ንረኣዮ ኢና። እሞ ክቡራት ተዓዘብትና፣ ከም ትሪእዎ ዘለኹም ከዓኒ ዝተፈላለየ ንብሄራትና ዝውክል ስልማት ኣሎ። እዚ ናይ ኢድ ኩሉ ማለት እዩ። ከም ትሪእዎ ዘለኹም ከዓ በብዓይነቱን በብብሄሩን እዩ ኩሉ። እዚ ትሪእዎ ዘለኹም ከዓ ናይ ብሄረ ብዳዌት ዝጥቀማሉ ስልማት ኣብ ፀጉረን እዩ። ምስ ተቆነና ዝስለምኦ ስልማት እዩ። እዚ ከዓ ናይ ብሄረ ኩናማ ማለት እዩ። ኣብ ርእሰን ምስ ተቆነና ኣብኡ ዝግበር ስልማት፣ ባህላዊ ስልማት ማለት እዩ። እሞ ክቡራት ተዓዘብትና፣ ከም ትሪእዎ ዘለኹም ዝተፈላለየ ስልማት ናይ ብሄራትና እዩ ዘሎ። እዚ ትሪእዎ ዘለኹም ከዓኒ ናይ ብሄረ ብዳዌት ኣብ ርእሰን ዝግበር ምስ ተቆነነ ማለት እዩ። እዚ ከዓ እዩ ዝግበር። እዚ ከዓ ናይ ብሄረ ናራ እዩ። እዚ ግን ከም ትሪእዎ ዘለኹም ምዚ ማለት እዩ። ብሓንሳእ ዝግበር ናይ ብሄረ ብዳዌት ኣብ ርእሰን ምስ ተቆነና ዝሽለምኦ ሽልማት እዩ። እዚ ከዓ ናይ ብሄረ ናራ ከም ዝብለኩም ዝፀናሕኩ እዩ። እዚ ትሪእዎ ዘለኹም ከዓ ናይ ብሄረ ናራን ንኩናማን ንክልቲኡ ዝውክል ምስ ተቆነና ዝስለምኦ ዘፀብቐን ስልማት እዩ። እዚ ጥራይ ከዓ ኣይኮነን። ከም ትሪእዎ ዘለኹም ከዓኒ ዝተፈላለየ ስልማት ናይ ኢድ ከዓኒ ኣሎ። ናይ ኩለን ብሄራትና ኣብ ኢደን ዝጥቀማሉ ስልማት እዩ። ከም ትሪእዎ ዘለኹም ከዓ ኣዝዩ ፅቡቕ በናጅር እዩ። ይበል ፅባቐ እዩ። ድሕር ደሊኹም እውን ክቡራት ተዓዘብትና ኣብታ ዘለኹማ ክነምፀልኩም ንኽእል ኢና። ትሕዝቶና ኣዝዩ ብዙሕ። ከም ትሪእዎ ዘለኹም ከዓ ብሄራትና እዚ ጥራይ ኣይኮነን፣ ኣዝዩ ሰፊሕ ናይ ባህልና ናይ ስልማትና ዝገልጽ ኣሎ። ግን ንሕና ግን ብከፊል ኢና ኣምፂና ዘለና ክቡራት ተዓዘብትና። ከም ትሪእዎ ዘለኹም ከዓኒ እቶም ትፈልጥዎ ትፈልጥዎ፣ እቶም ዘይትፈልጥዎ ከዓ መፍለጢ እዩ፣ መዘኻኸሪ እዩ ከዓ። እሞ ክቡራት ተዓዘብትና፣ ከም ትሪእዎ ዘለኹም ከዓኒ ይበል ትሕዝቶ እዩ ዘሎ። ከመይ ኣሎ ዕዳጋ? እሞ ክቡራት ተዓዘብትና፣ ከም ትሪእዎ ዘለኹም ዝተፈላለየ ትሕዝቶታት እዩ ዘሎ። ኣዝዩ ጽባቐ ዘለዎ፣ ዋላ ንዓይንኻ ማራኺ፣ ኣገልግሎቱ ከዓ ኣዝዩ ዝጸበቐ ትሕዝቶ እዩ ዘሎ። ስለዚ ዝኾነ ሰብ ከዓኒ መጺኡ ዕዳጋና ክሳተፍ ከዓ ብኽብሪ እንዳዓደምና ኢና ከለና። እሞ እሞ ክቡራት ተዓዘብትና ከም ትሪእዎ ዘለኹም እዩ ንቐደም በሉ እንዳበልና ኢና። ኩሉ ህዝቢ ባረንቱ ከዓኒ መፂኡ ኣብዚ ዕዳግኡ እዩ ዝቋደስ ዘሎ። ኩሉ ትሕዝቶ ኣሎ። ብዝተፈላለየ ንብረት እዩ ዘሎ። ወላ ክትሪኦ እውን ኣዝዩ ደስ ዘብል ፅባቐ ዘለዎ እዩ። ዝተፈላለየ ድስቲ፣ በራድ፣ ጎማታት፣ ሕፅር ዝበለሲ ኣብ ናብራ ዘድሊ ዘበለ ኣብዚ ኣሎ። ውፃእ ሓዳር ተለኹም ከዓ ንቐደም በሉ። እዚ ንብረት እዚ ከይሓልፈኩም ብሕሱር ዋጋ እዩ እንዳበልና ኢና። ስለዚ ንቐደም በሉ ክቡራት ተዓዘብትና። ኣብዚ ኣለዋ ከዓ ፅቡቓት ነዳ ክፅበያ እየን። ኮፍ ኢልካ እስቲ ኢለ ንመፅእ። እሞ ክቡራት ተዓዘብትና ከም ትሪእዎ ዘለኹም ኩሉ ኣብ ህይወት ኣብ ናብራ ከድሊ ዝኽእል ንብረት ብምሉእ እዩ ኣብ ዘሎ። ኩሉ ብኬሪታት ከይተረፈ ናይ ጎማ ጆክ፣ ናይ ዕምበባ መንከሽከሽ፣ ኩሉ ናውቲ እውን ብምልአን ማለት እዩ። ናውቲ እውን ጥራይ ዘይኮነ እውን ኩሉ እዩ ኣብዚ ዘሎ። ድስትና ይትበል፣ ፌርሙስና፣ ኩሉ ዝተፈላለየ ትሕዝቶ ኣብዚ ዘሎ፣ ጎማታትና ኩሉ ማለት እዩ። ዋላ ፍንጃልና ፅባቐ ዘሎ፣ በራድ፣ ጎማታት፣ መንፀፍ፣ ኩሉ በቃ ግርማ ናይ ገዛ ብምልኣ ኣብዚ ኣላ። ስለዚ ክቡራት ተዓዘብትና፣ ብፍላይ እቶም ሓዳር ጀመርቲ ዘለኹም ሓደራ እዛ ዕዳጋ እዚኣ ከይትሓልፈኩም። ኣዝያ ሕስርቲ ብዝተፈላለየ ከባቢ ዝመፅእ ዝተፈላለየ ትሕዝቶ ዘለዎ እዩ እሞ ግን ከይትቕየሙ ኻ እቶም ሓዳር ጌርና ዘለና እንተኾይና ደይ ንገዝእ ገለ ከይትብሉ ኣጆኹም። ንብረትኩም ክትሕድሱ ደሊኹም እዚኣ ክትመፁ ትኽእሉ ኢኹም። ሓቀይ እንድየ ምሽ? በቃ በሉ እቶም ናብራ ትሓስቡ ዘለኹም ምፁ ኢኹም። ኣቐዲምኩም ንብረትኩም ካብዚ ከዓ ገዝኡ። ኣዝዩ ፅቡቕን ሕሱርን እዩ ዘሎ። እቶም ክትሕድሱ ትደልዩ ከዓ ካባይ ጀሚርካ ኩልና ክንሕድስ ኢና ምሽ ዶ? ወላ ካሜራማን ከይተረፉን ክገዝእ ይብል ኣሎ ክቡራት ተዓዘብትና። ስለዚ ኣዝዩ ፅቡቕን ሕሱርን ወላ ክትሪኦ ከለኻ ባህ ዘብል እዩ። ሸሚትና እውን ክንወፅእ ኢና። እንታይ ደኣ እዚኣ ርኢኻስ ኣይትበሃልን እያ። ኩሉ መብልዒ ሸሓኒ ኣሎ፣ ናይ ቆልዑት ዝኸውን ጎማታት፣ ስልጣንያ፣ ኩሉ ወላ ናውቲ ቡና ክእንገዶ ዝኽእል ናይ ገዛ ብምሉእ ኣሎ። ስለዚ ክቡራት ተዓዘብትና ደጊመ ደጋጊመ ክብላ ዝደሊ ንቐደም በሉ። ዞባ ጋሽ ባርካ ከተማ ባሮንቱ እዚኣ ዕዳጋ ብከፊል እየ የምፅኤልኩም ዘለኹ። ስለዚ እዚኣ ጥራይ ኣይኮነትን፣ ናብ ካልእ ከይድና ንዕና ይበሉ። ኣረ ማማየ፣ መጀመርታ ሽምክን ከተላልያና፣ ብድሕሪኡ ክንደይ ዓመት ኢኽን ጌርክን ኣብዚ ዕዳጋ? 2003 እያ። 2003። ኣብዚኣ ካብ ትመጽእ ዝሓሸ እምበር ዘብል ኣይኮነን። ርእየየ ዓዲ ጓና፣ ጽቡቕ። ብጀካ ኣብ ኤርትራ ምፍታሕ ከም ዘየለ ኣብ ዓለም ከኣ የለን። ኣብዛ ተቐመጥኩ ዕስራን ገለን ዓመት ከማን ሰላም እየ ዘለኹ፣ ጽቡቕ እየ ዘለኹ። ኩነታት ናይ ስራሕ ከኣኒ ከመይ ኣሎ ዕዳጋ? እወ። ከመይ ስራሕ ዶ? እዋን መዓልቲ ጽቡቕ ዝኸደሉ ኣሎ፣ እዋን መዓልቲ ከምዚ ዝኸደሉ ኣሎ። እሱ ይኮነን ዘሐጉሰካ፣ ምንባር፣ ጥዕና፣ ዓድኻ፣ ባዕልኻ ሰላም ክትነብር ተኾንካ፣ ኢድካን እግርኻን ጽፉፍ ክኸውን ኣለዎ። ጽቡቕ። ከንብረካ ዝኽእል ጠባይ፣ ከንብረካ ዝኽእል ጽፉፍ ኢድ፣ ኩሉ ነገር እዩ። ኣብዚ ረኺብና ክንሕጎስ፣ ስኢንና ክንጉሃ ኣይኮናን። እዚኣ ቆርሰ ዝበልዓ ዘለኹ፣ ወፊረ ዝኣትዋ ዘለኹ ተመስገን እየ ድብል፣ ካብኡ ንላዕሊ የብለይን። ኣራይ፣ የቐንየልና በላ እማይ። እሺ፣ የቐንየልና። እሞ ክቡራት ተዓዘብትና፣ ሕጂ ከኣኒ ኣብ ውሽጢ ዕዳጋ ኮይኑ ፍልይ ዝበለት ቦታ እየ ሒዘኩም መፂአ ዘለኹም። መቸም ርእይ ኣቢልኩም ኣበይ ከም ዘለና ክትፈልጥዎ ትኽእሉ ኢኹም፣ እቶም ደቂ ባሮንቱ። እቶም ዘይትፈልጥዎ ከዓ ከላልየኩም። እዚ ከባቢ ብሓፈሻ እንዳ ተንኮባ ይበሃል። ላኻን ውፅኢት ላኻን፣ ጀበና፣ ፋርኔሎ፣ መንከሽከሽ፣ ኩሉ ዘሎ ትሕዝቶ ሒዙ እዩ ዘሎ። ስለዚ ውፅኢት ላኻ ኸ እንታይ ይመስል? ላኻ እንታይ እዩ? ካበይ ይመፅእ? ብስፍሕ ዝበለ ኸዓ ኣብዚ ኣቲና ክንገልፆ ኢና። ግን ከም ትሪእዎ ዘለኹም ኣብዚኣ ኣቲኻ ውፃእ ኣይመፀካን እዩ። ክቡራት ተዓዘብትና ንቐደም በሉ። ከመይ ውዒልኪ? ደሓን ዲኺ? ከመይ ኣሎ ዕዳጋ ናይ ጀበናና? መጀመርታ ሙሉእ ሽምኩም መን ክብል? ስመይ ርግበ ሃብተ ይበሃል። መን? ርግበ ሃብተ እዩ ዝበሃል። ርግበ። ከመይ ኣሎ ዕዳጋ? ዕዳጋ ብጣዕሚ ጽቡቕ፣ እግዚኣብሔር ይመስገን። ኩሉ ነገር ዓቕምና እዩ ዘሎ። እወ፣ እወ፣ ኣዝዩ ጽቡቕ ትሕዝቶ እዩ ዘለዎ። ጀበናና፣ መንከሽከሽና፣ ጭልፋ ከይተረፈ ባዕልኻ ዝተሰርሐ እዩ። ኩሉ ብጥበብ እያ ዘላ። ኩሉ ብጥበብ እዩ። ኣዝዩ ጽቡቕ ስርሓት ሓጺን እዩ ከማን። ብምንታይ ይስራሕ እዚ ሕጂ? እዚ ናይ ኣሉሚንየም። እወ። ኣሉሚንየም። ብኣሉሚንየም ጌርካ ይስራሕ። ቁራዕ፣ ከምዚ ቁራዕ ናይ ሱዳን ምሽ ኣሎ? እወ፣ እወ። ከምኡ እዩ። ኣብ ከምኡ እዩ ዝስራሕ። ጽቡቕ። እዚኣ ኸ እንታይ ምንታይ እያ? እዚኣ ድማ ናይ መጉድኡ ቡን እያ። ቀመማት ከዓ ጻዕዳ ሽጉርቲ፣ ገለ ዝኣምሰሉ ኩሉ፣ እዚ በርሰሚሎ ናይ ኩሉ ተጠቓልል። ጽቡቕ። ኣይምርትን እዩ፣ ኣሉሚንየም እዩ። ኣይምርትን እዩ፣ ኣሉሚንየም። ጀበና ኸ ባዕልኽን ዲኽን ትሰርሕኦ ወላስ ገዚእክን ኢኽን? ኣይ፣ ጀበና እኳ ኣይንሰርሖን ኢና። ግን ካብ ከበሳ እዩ ዝመጽእ። ጠሊብና ከዓ ነምጽኦ። ጽቡቕ እዩ። ኣዝዩ ጽቡቕ እዩ። ላኻ ክንብል ከለና ካበይ እዩ መሰረቱ? ካበይ እዩ ዝመጽእ? ላኻ ካብዚ ዓድና እዩ፣ ካብ ጋሽ ባርካ እዩ። መበቆሉ ጋሽ ባርካ እዩ። ከባቢ በዓል እዚ ኣቑርደት ገለ ዝኣምሰለ ኣሎ። በዚ ከባቢ ግርማይካ ናትና ዘበለ ብምሉኡ ካብኡ እዩ ዝምንጩ። እወ፣ እታ መበቆላ ሕጂ ካበይ እያ? ካብ ገረብ ድያ? ጋሽ ባርካ፣ እወ፣ ገረብ። እወ፣ ካብ ገረብ እያ። ዓርኮብኮባይ። ዓርኮብኮባይ። ካብ ዓርኮብኮባይ እያ ምንጫ። ጽቡቕ። ሕጂ ላኻ ካብ ዓርኮብኮባይ ወጺኡ ላኻ ኮይኑ ኣሎ። እንታይ እንታይ እዩ ዝስርሓሉ ኸ? ዝተፈላለየ ሕጂ ስርሓት እዚ ብምሉኡ ተዘይተጋግየ ናይ ላኻ እዩ። እወ፣ ናይ ላኻ እዩ። ስለዚ ስርሓቱ እዚ መሽረፈት ኣሎ፣ እዚ ጊባቦ ናይ ጣይታ። እዚ እወ። እወ፣ ንባዕሉ መንፊት ሕጂ ብውሽጢ እቲ ኣላ እምበር ሰፍዮ፣ ንሰፍዮ ኢና። እዚ መንፊት እዚ ውዱን ይበሃል፣ ንሰፍዮ ከዓ። እንታይ ይበሃል? ውዱን ይበሃል። ውዱን። ንሰፍዮ። ብምንታይ ቋንቋ እዩ? ውዱን ብትግርኛ እዩ። ተወደነ፣ ተጀሚሩ ግን ዘይተወደአ። ከምዚኣ ከላ ይገዝኣ ምሽ? ባዕለን ክሰፍያ ተደልየን ብውድንታ ይገዝኣ። እወ። ጥቕሉል ምሉእ ኢና ደሊና እንተኢለና ንኻ ሱፍ ንህበን። ሕጂ ውዱን ቋንቋ ትግርኛ እዩ። ውዱን ትግርኛ እያ። ክቡራት ተዓዘብትና፣ ተወደነ ማለት። ንፈልጥ ዘለና እዎ። ኩሉ ዝስራሕ ከ፣ እዚ መንከሽከሽ፣ ብምሉእ ዝስራሕ ስርሓት ከ፣ ባዕልኽን ዲኽን ትሰርሕኦ? ንሕና ንገዝኦ ጥራሕ ኢና። ኣሕዋትና ኣለዉ ኣብዚኣ ንህለ ተኽሉ ይበሃል። በዚኣ ከዓ ተኽሊት ዝበሃል ኣሎ። ክልቲኦም ዝሰርሖ ካብኣቶም ከዓ ንወስድ ንሕና። ጽቡቕ፣ ጽቡቕ። ህይወትና ተመላላካ። እወ፣ እንታይ ደኣ። እሞ ከመይ ኣሎ ዕዳጋ ብሓፈሻ? ፍሱህ፣ ብጣዕሚ ትሪኣ ከለኻ ዘክሌማ ከዓ። ስለዚ እዚ ምስ መስከሮ ጥራይሲ እግዚኣብሔር ይመስገን ኩሉ ጽቡቕ እዩ። ጽቡቕ ሃዋህው እዩ ዘለዎ። እወ፣ ኣልሓምዱሊላህ ጽቡቕ እዩ። የቐንየልና በሊ። እናመስገና ርግቢ ሓፍተይ። እሺ፣ ቻው በሊ። ኣረ። እወ። ምስዛ ሃሩር ተኾነና እያ ክቡራት ተዓዘብትና። ናይ ጋሽ ባርካ። ክቡራት ተዓዘብትና እሞ፣ ዳይሬክተርና፣ ካሜራማንና፣ ኩልና ጊፍት ተዋሂብና ኣለና። ጋሽ ባርካ ኩሉ ግዜ መሶብ ሃገርና እያ። ስለዚ ክቡራት ተዓዘብትና ከም ትሪእዎ ዘለኹም ኢኹም። ንቕጽል ዶ? ንቕጽል ኢና። የቐንየልና በሊ፣ ብሩኽ መዓልቲ። እሺ፣ ሓራይ፣ ቴንክ ዩ። እሞ ክቡራት ተዓዘብትና ከም ትሪእዎ ዘለኹም፣ ውሕሉላት ኣዴታትና ዝሰርሕኦ ዝተፈላለየ ስርሓት እዩ። ላኻ መበገሲኡ ኣብ መዓላ ዘውዕልኦ ኣዴታት እየን ዘለዋና። ከም ትሪእዎ ዘለኹም እውን ዝተፈላለየ ተንኮባ ኣሎ። እሱ ከዓ ራኩባ፣ ገዛ ክስርሓሉ ይኽእል። ጋሻ መጺካ ብደገ እውን ኮፍ ኣቢልካ ቡን ክትሰትየሉ ትኽእል፣ መደቀሲ ክኸውን ይኽእል። ዝተፈላለየ ዋላ እኽሊ ክሰጥሓሉ ትኽእል፣ ከም ኩሉ እዩ ዘገልግል። ስለዚ ከም ትሪእዎ ዘለኹም፣ እቲ ዝፈኾሰ ኣብ ኢድና ዘሎ ብቐሊል ክንረኽቦ ንኽእል ላኻ ናበይ ናበይ ሰፊሑ፣ እንታይ ዓይነት ፍርያት፣ እንታይ ዓይነት ጥቕሚ ከም ዘለዎ ከዓኒ ትሪእዎ ኣለኹም ክቡራት ተዓዘብትና። ስለዚ፣ እተን ውሕሉላት ኣዴታትና ከዓኒ ምስጋና ይግበአን እዩ። ተመክሮአን፣ እቲ ናተን ብቕዓትን ጥበበን ካብ ላኻ ከመይ ጌርካ ዝተፈላለየ ስራሓት ከም ትሰርሕ ከዓ ከም ትሪእዎ ዘለኹም ከዓ ኣዝዩ ሰፊሕ እዩ። ስለዚ ክቡራት ተዓዘብትና ሓደ ብሓደ እንታይ እንታይ ንስራሕ ሽሙ፣ ኣሰራርሕኡ ከመይ ይመስል፣ ናይ ናይ ብሄር እዩ ኸ ከዓኒ ክንውከሰን ኢና እሞ ብሩኽ ምክትታል። ሰላም፣ ከመይ ውዒልኪ? ደሓን ዲኺ? ከመይ ኣሎ ዕዳጋ? ሰላም። ሽም መን ክብል? ብርኽቲ። ብርኽቲ። ላኻ፣ ፍርያቱ፣ ላኻ ከዓ ተሰሪሑ ከምዚ እዩ ዝኸውን። ስለዚ ብዛዕባ እዚ ሰሪሕክዮ ዘለኺ፣ ባዕልኺ ዲኺ ሰሪሕክዮ? ከመይ ተሰሪሑ እስከ ክትነግርኒ? ንገዝኦ፣ እዚ፣ እቲ ባዕልና ንሰፍዮ። ባዕልኺ ትሰፍዮ፣ እወ። ኣየናይ ሕጂ? እዚ መንፊት። ባዕልና ንሰፍዮ፣ እዚ ከዓ ንገዝኦ። ሕጂ እቲ ባዕልኺ ትሰርሕዮ ኸ ከመይ ጌርካ? እንታይ ሽሙ? እዚ መንፊት ይበሃል። እቲ ታፋ ይበሃል። ታፋ ሕጂ ዓይነት እያ። ታፋ። ኣውፂአ ክሪኣ ዶ? እዚኣ እያ። መሕቆኒ ናይ መሕቆኒ ናይ ኣልባ። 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 ብሄር ከ፣ ኩሉ ብሄርና ድዩ ዝጥቀመሉ ወላ ኣለዎ? ኩሉ ይጥቀመሉ። ኩሉ ብሄርና ወላ ይጥቀመሉ። ዝኾነ ትሽዓተ ብሄራት ነዚ ዘይጥቀም የለን። የለን። ኦ፣ ጽቡቕ። ክሰርሖ ከለኽን ክንደይ ግዜ ወስደልክን? እዚ ኣብ መንጎ በዓላት ገለ እንዳእተናሉ እምበር ካብ ሰሙን ኣይሓልፍ። ኣብ ውሽጢ ሰሙን ከውዳእ? እወ፣ ውዳእ። ኦ፣ ክቡራት ተዓዘብትና ትሪእዎ ኣለኹም፣ ኣብ ውሽጢ ሰሙን ከምዚ ዓይነት ስራሕ ክስራሕ ይኽእል እዩ። እዚ ከዓኒ ጥበበንን ክእለትን ውሕልነአን ናይ ኣዴታትና ዝገልጽ እዩ እሞ ኣዝዩ ደስ ዘብል። እዚ ኸኒ ብዓብዩ መብልዒ ቁርሲ። መብልዒ ቁርሲ ከዓ ከምኡ። እሱ እውን ከምኡ። ባዕልኽን ኢኹም ትሰርሖ ዋላ እሱ? ንገዝኦ እንዲና። እወ፣ ክስራሕ እውን ይከኣል እዩ። ይከኣል እዩ። ንሰርሖ እውን ንኽእል ኢና። ግዜ የብልናን እምበር ንሰርሖ። እወ፣ ጽቡቕ፣ ጽቡቕ። ግዜ የለን እምበር ንሰርሖ። መርሓባ። እዚኣ ኸ እንታይ ትኸውን? እዚኣ መጉዱብን መውቀጢ ናይ ቡን። እንታይ እዚ? መውቀጢ ናይ ቡን። ናይ ቡን እዩ መውቀጢ። በብዓይነተን በብሳይዘን ማለት እዩ። በብሳይዘን። ኣሰይ፣ ኦ፣ ጽቡቕ እዩ። ስራሓት እንታይ እዩ? እዚ እንታይ እዩ ዝበሃል? እዚ ኣውሊዕ። ናይ ኣውሊዕ ማለት እዩ። ናይ ኣውሊዕ። እሺ። ኣብዚ እውን ሓምሓም ይርኢ ኣለኹ መስለኒ። ኣሃ፣ እወ። ሓምሓም እውን እዚ ኣብኡ ከሎ ንሸጦ፣ ወላ ሰፊና እውን ንሸጦ። ኣብኡ ከሎ ሕጂ ንምንታይ እሞ የገልግል? ቀዲደን ንተፋኸውን። መስተይ ወላ ናይ ናይ ዕዳጋ። ናይ ኣልፋ ከዓ፣ በዚ ቀዲደን ከዓ ናይ ስዋ ኸውን። ኣሃ፣ መስተይ ስዋ እዩ ማለት እዩ። መስተይ ስዋ። ኦ፣ ጽቡቕ። ኣብኡ ከሎ ንኹሉ ዝጠቅም። ኦኬ፣ ከም ፎርማ እውን ንጥቀመሉ እዩ፣ ገሊኡ ንኣልፋ ሰብ ከዓ ንጥቀመሉ። ንጽባቐ እውን ንጥቀመሉ ንጽባቐ እውን ገዛ። ንጥቀመሉ። ወላ ንጉለብ ንጥቀመሉ። ጉለብ ሕጂ እንታይ እዩ? ጉለብ ናይዚ ጉለብ ካብ ዝካርት። ኣሃ፣ ዎ፣ ዝዓበየ። ከምኡ እውን ንጥቀመሉ እዮም። ኦ፣ ጽቡቕ። እዚ ገመድ ከ? ገመድ እውን ከምኡ ንዓራት፣ ንዓራት፣ ንቴንዳ መጠንጠኒ። ካብ ላኻ ዝተሰርሐ ድዩ? እው፣ ካብ ላኻ ዝተሰርሐ ኮይኑ ንገዛ ክንሰርሕ ከለና መጠምጠሚ ንጥቀመሉ፣ ንዓራት እውን ንጥቀመሉ፣ ንኹርሲ ከዓ ንጥቀመሉ። ላኻ ካብ ጎኘ መጽእ፣ ካብ ጎኘ። ካበይ እዚ መን ኢኺ ትብልዮ? እዚ ኸኣ ኣሎ ሓደ እዚ ናይ ዓዲ ናራ ታውዳ። ካብኡ እዩ ዝመጽእ። ብመብዛሕትኡ ካብ ታውዳ እዩ ዝመጸና። ካብ ዳሰ ይመጸናን እዩ። ካብ ታውዳ፣ ካብ ጎኘ እዩ ዝመጸና። ኦኬ፣ ጎኘ እውን ዓዲ እዩ ማለት እዩ። ዓዲ እዩ። እወ፣ ብኡ እዩ። ጽቡቕ። እቲ ፍርያት ናትስ ብዝያዳስ ብኡ እዩ ዝመጽእ። ንስኽን ከኣ ኣምጺኽን ካብዚኣ ኸኣ እንግዳና። እወ። እወ፣ ሕጂ ኣንቂጽካ ገለ ስራሕ ኣንቂጽካ፣ ኣንቂጽካ። ከምዚኣ ምሽ ትመጽእ? ድሓር ኣንቂጽኪ ደግዲገን ከምዚ ገይረን ጠውየን ይሰርሖ። ኦ፣ ይበል ውሕልናይ። እዚኣ እንታይ ትኸውን? እዚ መቑሎ ናይ ቅጫ መሰንከቲ። መሰንከቲ። እሞ ረጒድ ዶ? ቀልጢፉ ረስን ዋላ? እወ፣ ረስን ቀልጢፉ ጽቡቕ እዩ። እንጀራ ናቱ ከማን ጽቡቕ እዩ። ወላ ብእንጀራ ትወጽእ ትኽእል ኢኻ? እወ፣ እንጀራ ወላ ጣይታ ኣውጻሉ እዮም። እዞም ብሄረ ናራ። ብሄረ ናራ። ጣይታ ጥቀማሉ እዮም። እዋ፣ ጽቡቕቲ ኸኣ እዚኣ። እሞ ክቡራት ተዓዘብትና ከም ትሪእዎ ዘለኹም ወላ ኣውሊዕ እውን። እዚ ኸኣ ናይ ጥሽ። ጥሽ መጉኢ፣ እወ። እወ፣ ናይ ጥሽ። ኦ፣ ጽቡቕ። ኩሉ ይበል ትሕዝቶ እዩ ዘሎ። እወ፣ ንባዕሉ እዚ ተንኩባ ንመስርሒ ደሽዕ ንጥቀመሉ፣ ንመንጸፊ ንዓራት ንጥቀመሉ። እወ፣ ንኹሉ ነገር፣ ወላ ጋሻ መጺእካ እውን ኮፍ ኢልካ ቡንካ ሰቲኻ። እወ። ጋሽ ባርካ ዝበዝሐ ግዜ ተኣኻኺብካ፣ እወ፣ ጽቡቕ እዩ። ዝተሃረርካ ኣብ ደገ ስለ ትኸውን። እወ፣ ደገ ኸኣ መብዛሕትኡስ ንዕና ንጥቀም። ጽቡቕ፣ ጋሽ ባርካ ተቐባሊ ጋሻ እዩ ይበሃል። እወ። ሓቂ ድያ? ብሓቂ። ከመይ ትገልጽያ ንስኻ? ብሓቂ፣ ጋሽ ባርካ፣ እዋ፣ ምስናይ ፍርያቱን ገለ መሪኡን ተቐባላይ ጋሻ መርሓባ በሃሊ እዩ። ንኹሉስ ብሄር ከይፈለየ ዝጥርንፍ። ብሓባር እዩ። እወ፣ ብዙሕ ጥቕሚ እውን ኣለዎ። ኣለዎ፣ ብሄራትካ ብዙሕ። ትፈልጥ፣ ቋንቋታትካ ትፈልጥ፣ ብዙሕ ጥቕሚ እዩ ዘለዎ። ኣረ፣ ሕጂ ብብዝሒ ምሽ ሰባት መጺኦም፣ ኣብዚ መጺኦም ዕዳጋ ዝሳተፉ፣ ወይ ከዓ ፍርያቶም ሒዞም ዝመጹ፣ ካበይ ካበይ ዓዲ ብብዝሒ ሕጂ ዝሳተፉ ካብ ብዝሒ ዝመጹ ደኒ? ገሊኦም ካብዚ ክብለኪ ዝጸንሐ ታውዳ እዮም። ገሊኦም እዚ ኣሸሺ ዓዲ ኩናማ። እዚ ዓዲ ኩናማ ኩሉ ካብዚ ሻካታት ሒዝኪ ብምሉእ እዚ ኪድ እዚ ኣረዳ ብምሉእ እዚ ዝመጽእ። ኣብዚኣ ዕዳጋ? ኣብዚኣ ዕዳጋ። ኦ፣ ጽቡቕ። ስለዚ ኳና ዝበሃል ዓዲ። እወ። ኳና በየን ሕጂ? በዚ ናይ በዓል መገዲ ሻተ። ኦ፣ ጽቡቕ እሞ። እቲ ቋንቋ ኸ ከመይ? ከምልከት ቋንቋ ኣለኩ ዶ? እወ፣ ኣነስ ቋንቋስ ኣይፈለጥኩን። ኣይሓዝከን ሓደ ሓደ ጥራሕ መስተይ ማይ እምበር ብዙሕ ኣይከኣልና ኢና። እሱ ናይ መን ኮይኑ? ሓደ ሓደ ግን ንረዳዳእ ግን ብዝኾነስ ንረዳዳእ ኢና። እሶም ይረድኡና፣ ንሕና ንርድኦም። ጽቡቕ፣ ጽቡቕ። የቐንየልና በሊ፣ እናመስገና ኢና። የቐንየልና። እሞ ክቡራት ተዓዘብትና፣ ከም ትሪእዎ ዘለኹም ዝተፈላለየ ስራሓት ሓንቲ ላኻ ናበይ ናበይ መዓላ ትውዕል ከም ትሪእዎ ዘለኹም ኢኹም። ኣዝዩ ኣዝዩ ሰፊሕ እዩ። ኣዝየን ውሕሉላት ኣዴታት ከም ዘለዋና እውን ምስክር እዩ። ስለዚ ክቡራት ተዓዘብትና፣ ስራሓት ናይ ላኻ ኣዝዩ ገፊሕ እዩ። ብኸፊል ግን እንታይ ይመስል፣ ንናብራና ዘድልየና፣ ብኡ ንናበር፣ ብኡ ዝዓበናሉ፣ ኩሉ ማለት ናይ ባህልና ከይተረፈ፣ ኩሉ ብሄራትና ዝጥቀማሉ ከይተረፈ፣ ላኻ ካበይ ይመጽእ፣ መቸም ብከፊል ኣቕሪበልኩም ክኸውን ተስፋ ይገብር። እዚ እዩ ዝመስል ናይ ዕዳጋ ላኻ ከም ትሪእዎ ዘለኹም ኢኹም። ናብ ካልእ ኸኣ ክንከይድ ኢና። ተኣኽለና ዶ? ስለዚ ናይ ላኻ ጥቕሙ ተዘርዚሩ ኣይውዳእን እዩ። ብከፊል ሂበኩም ኣለኹ ክቡራት ተዓዘብትና፣ ናብ ካልእ ንዑናይ ድያም። ሸውተት ሰውራቱን ቁጥሪ ወሽት ጋይት ወሸ ፋርሳ ቢፋትኒ ፋርሳ ቢፋትኒ ፋርሳ ቢፋ። ሕራይ መጀመርታ ሙሉእ ሽምካ ተላልየና። ድራር ዑቕባስላሰ እበሃል። ሕራይ፣ ተቐማጢ ከተማ ባረንቱ ኢኻ? ብልክዕ፣ ተቐማጢ ዞባ ሰላም። ዞባ ሰላም። እወ። ኦ፣ ጽቡቕ። ከመይ ኣሎ ዕዳጋ? ዕዳጋ ደሓን እዩ። ኣይሕለልን እዩ ህዝቢ። ትሰርሕ ኣለና መሸም ደሓን ኢና። ኦ፣ ኦ። ሰርሕ እንተ ኢልካ፣ ስርሕ ኣሎ፣ ኩሉ ኣሎ። ልክዕ፣ ልክዕ። ካብ ዝተፈላለየ ከባቢታት እዩ ዝመጽእ ሰብ ኣብዚ መጺኡ ዝሳተፍ እሞኒ፣ ብዙሓት እንግድ እዛ ዕዳጋና እሞ ከመይ ኣሎ? ዕዳጋ ደሓን እዩ። እቲ ስራሕ ጽቡቕ እዩ። እዚ ከባቢና ጽቡቕ ስራሕ እዩ ዘለዎ። ኦ፣ ናይ ብሓቂ። ጽቡቕ። እሞ ኩሉ ናውቲ ናይ ማሕረስ፣ ዝተፈላለየ ካራታት ኩሉ እዩ ዘሎ። ወላ ባዴላ፣ ኩሉ መሳርሒ ናይ ንሰርሓሉ ብህይወትና ኣብ ገዛና ንጥቀመሉ ማሕረስ ኩሉ ኣሎ እሞ፣ እስከ ሓደ ብሓደ እንታይ ይመስል ከተላልየና። በዚኣ ደሞ ንጀምር? እወ፣ ነናይ ወቕቲ ኣለዎ እዚ ሕጂ። እወ። ሕጂ ኣብ ግዜ ማሕረስ የለናን፣ ናይ ማሕረስ ኣይጀመርናን። ኣረ። እዚ ንሃላኸ ንሕብረተሰብና ዘገልግል፣ ንሓረስታይ ዘገልግል ናይ ማእቶት እዩ። ከም መኹዓቲ፣ እዚ ሕጂ እንታይ እዩ? እዚ ሲክ ይበሃል፣ መኹዓቲ እዩ። እዚ መኹዓቲ ንወርቂ ዝጥቀምሉ፣ ንገዝኦም መኹዓቲ ዝጥቀምሉ፣ ኦ። ንኻልእ መስበሪ እምኒ ዝጥቀምሉ። እዚ ፋስ እዩ። ፋስ። እዚ ካረሩ መብረዲ፣ እዚ ኸዓ ኣፍራዛ፣ ቡንታ ኣሎ፣ ባዴላ ኣሎ፣ ዛባ ኣሎ፣ ኩሉ ኣሎ፣ ንሓረስታይ ዘድሊ ማለት እዩ። ኦ። ኣብቲ ውሽጢ እንተደሊኻ ኸዓ ማሕረሻታት ኣሎ፣ ዝተፈላለየ ማዕጺድ ኣሎ፣ ገለመለ ኩሉ ኣሎ፣ ኩሉ ንብረት ኣሎ ንሓረስታይ ዘገልግል። እወ፣ ጽቡቕ። ወላ ኣብ ግዜ ማሕረስ ወላ ኣይሃለና ኸዓ ማእቶታዊ ስራሕና እውን ናይ ልምዓት ከኣ ቀጻልነት ስለ ዝኾነ ሓረስታይ ከኣ ኣየዕርፍን እዩ፣ እወ። ግራቱ እንዳመሓየሸ ስለ ዝኸይድ ግድን እዩ ከድሊ። እወ፣ ጽቡቕ ኣሎ፣ ኣሎ ማለት እቲ ዝሽየጥ ሕጂ፣ እቲ ዘይሽየጥ ንክረምቲ ዘድሊ ኣብ ውሽጢ ኣሎ። እወ። ንሕጂ ዘድሊ ግን ኣብዚ ኣሎ። ዝሓተተ ግን ሰብ ጀርዲን ድዮም ኣሎ የለን ክትብል ኣይትኽእልን ኢኻ ንዓማዊል። ልክዕ፣ ልክዕ፣ እወ። ሰብ ጀርዲን ኣለዉ፣ ካልእ ንኻልእ ዋኒን ዝደልይዎ ኣለዉ። ዓበይቲ ፋስ ኣሎ እዚ ሕጂ። እወ። መቆጥቆጢ ዝኸውን እዩ እዚ ሕጂ። እዚ ሕጂ እንታይ እዩ? ክቡር እዩ። እዚ ምሳር እዩ፣ ምሳር እዩ። መጽረቢ። መጽረቢ። መጽረቢ እዩ። እቲ ግን ዓበይቲ መቆጥቆጢ እዩ። እወ። ኣሎ፣ እቲ ዝሓተትዎስ ኣሎ፣ የለን ኣይንብልን ኢና። ስለዚ ዕዳጋ እውን በብወቕቱ እዩ ዝኸይድ። ኣብ ናይ ሓጋይ ተኾይኑ ናይ ሓጋይ፣ ኣብ ናይ ክረምቲ ተኾይኑ ናይ ክረምቲ ማለት እዩ። እወ። ዕዳጋ ምስ ወቕቲ እያ ትኸይድ ማለት እዩ። እወ፣ እወ። ሕጂ እዚ ፋስ እወ። ካብዚኣ ወርሒ 3 ወርሒ 4 ንድሕሪት ኣይስራሕን እዩ ኣብ ከረን፣ ኣብ ከረን ይስራሕ እዚ። ኣሃ። ኣብ ማሕረሻ እዮም ዝኣትዉ። ሕጂ ሎሚ እንተዘይከዚንካዮ ክረምቲ ፋስ ክትረክብ ኣይትኽእልን ኢኻ፣ ይኸብር ማለት እዩ። ኦኬ። ሕጂ ከከም ወቕቱ ኣለዎ። እቲ ነናቱ ክስታይ። ሕጂ ስለምንታይ እዩ ክረምቲ ዘይስራሕ? ምስቲ ማይ ምርጥ ድዩ ኮይኑ? ኣይኮነን፣ ኣይኮነን። እቲኦም ሰራሕተኛ ዘለዉ ኣብቲ ናይ ማሕረስ፣ ኣብ ናይ ማሕረሻ ጽመዱ። እቲ ጉልበት፣ እቲ ጠለብ ማሕረሻ እዩ ዘድሊ ሽዑ። ማሕረሻ፣ ከርፈዝ፣ ማዕጺድ፣ ገለመለ ከምዚታት እዩ ዘድሊ ንክረምቲ። ኦ። ካብ ወርሒ 5 ምድላው ይግበር። ኣሃ። እዚ ግን ተሰሪሑ ዝጸንሐ፣ ከዚንካ ጸኒሕካ ክትሸይጥ ኣለካ። ሽዑ እንተ ኣደለ ኾንካ ግን ብኽቡር ኢኻ ክትገዝእ። ኦ፣ ርዱእ። እቲ ካሊእ ኸ ባዴላ፣ እሱ፣ ኩሉ መሳርሒታት ከ? እሱ ዝበለ ግዜ ኣለዎ ድዩ ዋላ ዝኾነ ግዜ? ላላ፣ ላላ፣ ጸገም የብሉን እሱ። ኣብ ዝኾነ ግዜ ክትረኽቦ ትኽእል ኢኻ። ኦ፣ ጽቡቕ። እሞ ብምኽንያት ዒድ፣ ኩሉ የውሃና ክትብል ትደሊ፣ ሰላም ክትብሎም ትደሊ ኸኣ? ሓቅኺ፣ ሓቅኺ። ክልቲኡ ጾም ዝጸንሐ ብኽልቲኡ ሃይማኖት፣ ሕጂ ብሩኽ ዒድ ይግበረሎም ነቶም ኣመንቲ ሃይማኖት ምስልምና። እቲ ክርስትና እውን ቀሪቡ ስለ ዝኾነ፣ ንኹልና ብሩኽ ኣውደ ዓመት ይግበረልና። ህዝብና ስኒትን ፍቕርን ሓልዮትን ዘለዎ ህዝቢ እዩ። ብሩኽ ኣውደ ዓመት ይግበረሉ። ንሰራዊትና ኸዓ፣ ነቲ ጅግና ሰራዊትና ኸዓ ዮሃና እብሎ። ብሩኽ ኣውደ ዓመት ክገብረሉ ኸዓ ምነ። ብዓብዩ ኸዓ ንመራሕትና። የቐንየልና፣ እንዳመስገና ብሩኽ መዓልቲ። ኧረ። ሸባብ ወልያብ ሻና፣ ሸባብ ወልያብ ሻና። እሞ ክቡራት ተዓዘብትና ከመይ ጸኒሕኩም? መቸም እዚ መደብ እዚ ፈቲኹሞ ክትኮኑ ኸዓ ካብ ልበይ ተስፋ እንዳገበርኩ እየ። ከም ትሪእዎ ዘለኹም ህዝቢ ጋሽ ባርካ ኣዝዩ ናይ ፍቕርን ናይ ስኒትን ምዃኑ ከዓኒ እዛ ዕዳጋ እዚኣ መስኪራትልና እያ። ዝተፈላለዩ ብሄራትና፣ ዝተፈላለዩ ካብ ዝተፈላለየ ከባብታት ዝመጽእ ሰብ እውን ኣብዚኣ ብጻዕራም ህዝቢ ስለ ዘለና ሓርኮትኮት ኢሉ ዝነብር፣ ብፍቕርን ስኒትን ሰሚሩ እንካን ሃባ እንዳተባሃለ እንዳተበራረየ ዝነብር ህዝቢ ከም ዘለና ከዓኒ ካብ ኣፎም ሰሚዕኩሞም ኢኹም። ስለዚ ክቡራት ተዓዘብትና፣ እዚ ጥራይ ኣይኮነን፣ ግን ካብ ባሕሪ ብጭልፋ እዚ ይኸውን ኢልና ናባኹም ኣቕሪብና ኣለና። ክቡራት ተዓዘብትና፣ ኣዚኹም ፈቲኹሞን ተሓጒስኩምን ክትኮኑ፣ ብፍላይ ድማ እቶም ደቂ ባረንቱ ከዓ ዕዳጋኹም ዘኪርኩምን ኣስተማቒርኩምን፣ ደቂ ጋሽ ባርካ ከዓ ከመይ ይመስል ከዓ መዘኻኸሪ ኣብ ዝተፈላለየ ኩርናዓት ዓለምና ዘለኹም ማለት እዩ። ስለዚ እቶም ዘይትፈልጥዎ ኣብ ዝተፈላለየ ቦታ ኮይንኩም እዛ ዕዳጋና፣ እዛ ባረንቱና፣ እዛ ጋሽ ባርካና ዘይፈለጥኩም ከዓ መላለይት እዚኣ ትመስል ዕዳጋና ብከፊል የምፅኤልኩም ዘለኹ። ስለዚ ኣብ ዝተፈላለየ ኩርናዓት ዓለምና ኮይኖም ነዚ መደብ እዚ መኣንታን ክከታተልዎ ከዓ ሼር ዘይምርሳዕ፣ ንኩሎም ክትባፃሕ ሪም ሾው ሪኦም ከዓኒ ኮመንት ክፅሕፉ ምንታን ሼር ዘይምርሳዕ፣ ንስርሐይ ኣዝዩ ሓጋዚ ሃናፂ ዝኾነ ሳብስክራይብ ከዓ ግድን ክፅበየ። ከምቲ ልሙድ ከዓኒ ኣራሚ ዝኾነ ነገር ዝደለኹሞ ብሕጂ ከምፅኦ ወይ ከቕርበልኩም እትደልዩ ናብ ከምዚ ቦታ ኪዲ ሪም በሉኒ። ኣነ ከዓኒ እታ ትደልይዋ ጥብ ከብለልኩም እየ። ስለዚ ክቡራት ተዓዘብትና፣ ኣብ ዘለኹሞ ዕድመን ጥዕና እንዳተመነኹ ስጋብ መፈጸምታ መደበይ ምሳይ ብምጽናሕኩም ከዓ ኣዝየ ዘመስግን። ኣብ ካልእ መደብ ደሞ ንራኸብ። ንሕጂ ኣብዚ ኣኽለና፣ ኣብ ቀጻሊ መደብ ብኻልእ ትሕዝቶ ክመጸኩም እየ። ሪም ሾው ይኹን ምርጫኹም። ባይ።